سلام فتواتن كبراتن تقاتل تمدبي لمون تمري سمز يلا ግብጽ ኣብ ገጠራት ኤርትራ ሰበር ዜና አክቲቪስት ብርሃነ ገብረገርግስ ሰብሳነ ሰብ ሎሚ ከም ተፈትሐ አብይ አህመድ ንሕና ወደብ እንተዘይረኺብና እዚ ዞባ ሰላም አይረክብን ክብል አሉላ ቤን ዓመት ቀቲሉ ከምዚ ገይሩ ሓደ አሉላ ቀቲሉ ዘይኮነ ደምሲስዎም ዕጥቋት ኤርትራን ግብጽን ሱዳንን ቀይሕ ባሕር ነመልኪተን ሓበራዊ መርገጺ አውጀን ኣለዋ بغطى يكون بتزاوري أو قلنا تقرأي دوزولو كم منقستات بعوي منقست إرترا له ناي السودان منقست ويك على البرهان زمرحو ناي قبص منقستي صمدو كويتا صمدو قدم انت إذا أكونت كم حديث تقرم انت تبأسنا نعرق صبغ تسرحنا خان مرق نتزس قرنا تريد سقن قلت خون كاس كم حدا قلصن سلام تازي ناي ويناي كي مسلكاتكم ناي بركت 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 ولا سب سلام تاي لا كل نجار أتنام به هاي لفنان دنينا كل التخوات هزوكينا ما في ليلة ودو كساف السامي يحاولكم نكتكاتل بمعدام سبسكرايب مقارن كي زنقعوا نزل فيديو لايك مقار جمروا وسنة يساني سلام سلام أنا يوردن سلام أوني علم بعلمه سلام يوردن هاجرنا سلام انتقينا علم بعلمه نحنا نقسم من أسي قسم عديتا نقسم أبوتا تقسم إزقابير أملاق بعلمه محرة وردن كوري علم ميتة عتازم حواتنا نزف نري نكوا تعدلنا عدد لو إرتراوين ناتنا كبوز حلوري نصبو موغنا نسحم موغنا نستمي وغنا نسني تقواركم نمسكن لنا برهان اللزوح كنرخيبنا إرتراوين حواتنا يارنين ألولا بين عمل قتلو كم دي جيرو هذا ألولا قتلو زي كونه دمسي سوى من عطقات دمسي سوى من برك قتلو يكونه سالاز دوم سوسون حجين حنا كاي كونه بقى هايمانوتنا يقير زخونه ነገር بقى تا اني ألولا كل زمره بحقوين حجين بك فلليه تغير ነገር سالخم يغبرون ألولا سمعت مس ناي ግብጽ ሰራዊት ኮይኖም مس جهال مس ድርቡሽ ኮይኖም ገለ ኮይኖም جهال ኮይኖም ኮርማ ጀሚሮ ከይዱ አሉላ ካንተ ተማቢልዋ ጉጌርዋ አሉላ ኮም ስለዚ በገሮም አብዲ ዓድና ንሕና ማጆሪቲ ኮይና ክሳትና ንሕና ድላይና ንዛራ ኮም ስለዚ በረና አሉላ ንሕናሲ ሕጂ ታባ ዓድና ድላይና ንሓስብ ድላይና ንዛረብ ዘለና አሉላ ብዝፈጠረልና ዕድል በቃ አሉላ ዝበሃል መርዕ ወታደራዊ መርሕ እንተ ዘይነበረናስ ታሪኽና ሕጂ ካልእ ምኾነ እዩ ትገብር ዶላ ኣይትገብር ከምዚ ኣብዚ ኤውሮጳ ኣብዚ ገለ ትረኽብዎ زغنيت كتوها بتحالفو مسرح كم كتحالف يوم ما إيرترا زوم تسلمت تريانن زوم تسلمت عربن أبتو باسبورتكم نهاية يوهانس إلى خولي نهاية يوهانس إلى خولي أبتو باسبورتكم نو نزي باسبورت زي عين قبلانينا قال انتلكم نتعديكم كتقولفوها بقى كم نحنا خانحزوكم هاجر ألوي ኤርትራን ግብጽን ሱዳንን ቀይሕ ባሕር ነመልኪተን ሓበራዊ መርገጺ አውጀን ኣለዋ ሚያዝያ 2018 ዓመተ ምህረት ኤርትራን ግብጽን ኣብ ክልተ ኣገደስቲ ዞባዊ ጉዳያት ሱዳንን ቀይሕ ባሕርን ሓበራዊ መርገጺ አውጀን ኣለዋ እዚ ውሳነ እዚ ነቲ ኣብ ዞባና ዘሎ ፖለቲካዊ ሚዛን ዝቕይር እዩ ክልቲአን ሃገራት ንሉዓላውነትን ሓድነትን ሱዳን ሙሉእ ድጋፈን ብምግላጽ ካብ መንግስቲ ወጻእ ዝኾነ ዓይነት ተማዓዳዳዊ ምምሕዳር ምምስራት ከም ዘይቀበላ ኣፍሊጠን ኣለዋ እቲ ጎንፂ ብሱዳናውያን ጥራይ ክውዳእ ከም ዘለዎ እውን ኣስሚረን ኣለዋ ብዝያዳ ድማ ጸጥታን ምምሕዳርን ቀይሕ ባሕሪ ናይተን ኣብ ገማገም ባሕሪ ዘለዋ ሃገራት ጥራይ ሓላፍነት ክኸውን ከም ዝግባእ ተስማዕሚዐን እዚ ማለት ካልኦት ናይ ወጻኢ ሓይልታት ኣብ ቀይሕ ባሕሪ ኢዶም ከየእትዉ ዝዓግት መርገፂ እዩ እዚ ናይ ኤርትራን ግብጽን ሕብረት ኣብቲ ብሰንኪ ጉዳይ ወደብን ባሕርን ወጥር ነጊስሉ ዘሎ ቀርና ኣፍሪካ ንጹር ዲፕሎማሲያዊ መልእኽቲ ዘመሓላለፈ ኮይኑ ኣሎ كرن كنا ملء زيادة درجة كل تعدي زيرنا أنا أو حادث لزينا قمت ناقص هيرنا أبكرنون درجة كله بتلي بمريض بجلس بس إحنا أنا تتمرت جن زيادة أو يقاو زي كلك خلوا أدوان يرني أنا دليت ونيرني يدرب ونسلسل وركسيل كبرخة قلي ويبقون النجار تدرب
هذا دمسخة كل دحني وجلز عينته تسمع مو فرخ أحد لك أنا استوصي سانقول عويني سمع خدوت بالدرفي أكوي بوقمان تبحل دنيون هيك دم كسي زوزة نا سمع إذا استوصل أكوي سمع خدوت بالدرفس نحرسس سمع خدو يلبعلنا درفس إذا استوصل درفنس سمع الكون بحري بكا فرح ديرني أو خلو قصيدة يتقادف لنو مرستة ماهرة درجة كل شيء تناخذ فيه بتمرتي ببراكتيس درجة كل فتاتنا بتتياركات يارو كله بحد سنة مهارو نقوم زلنا تماهرنا أنا مثلا شوية زبال يارو عين سبزي أبي أحمد إثيوبيا ودبن تزارخيبا أزوزوبا سلام يركبن قبل تزاريبو قدام سر إثيوبيا أبي أحمد قال كفال قال محتتو تمال مشيت تزرقح خوينو ودبن إثيوبيا نايهلونا قدايو إثيوبيا أب عالم مبل عشراي بز حزب زلوان بقليلو تزراريبكا ودب كركبلو زخل عدل النهالوا كاب تشاف مسوا كساب تشاف مقادشو 5000 كيلومتر بزح حبت أبزل وزوبا بتنقلن بشرحن إثيوبيا ودبل بمقبار أي كعلم بمبال إثيوبيا ودبن تزارخيبا أزوزوبا سلام يركبني إلو إثيوبيا የባህር በር ባለቤት ካልሆነች አታድግም ብቻ ሳይሆን ሰፈሩ አይለወጥም ሰፈሩ ሰላም አያገኝም የዓለም ንግድም ይስተጓጎላል የዓለም ንግድ እንደ ኢትዮጵያ ባሉ አንከር ሀገሮች ቁጥጥር ስር መዋል የሚገባቸው ኤሪያስ እንደ ኢትዮጵያ ያሉ ትላልቅ አቅም ያላቸው ሀገራት ከጉዳዩ ርቀው ከሄዱ ትናንሽ ሀገራት ያንን ሰርጥ ያንን ወሽመጥ መጠበቅ ስለማይችሉ በእነሱም ጭምር በተቀረውም ዓለም አደጋ ያመጣልና ከረጅም ጊዜ አንፃር የኢትዮጵያ የባህር በር ጉዳይ አለየም አይባል ብዙ ልንጨቃጨቅበት የማይገባ በተቻለ መጠን በሰላም በንግግር በድርድር መሆን ያለበት ግን የግድ መሆን ያለበት ጉዳይ ኢትዮጵያ ከባህር በር ተነጥራ እስከ ወዲያኛው ትኖራለች ብሎ የሚያስብ የቅርብም ይሁን የሩቅ ሰው ካለ እሱ የዋህ ነው እንደዚያ የሰርቫይቫል ኢሹን ኮምፕሮማይዝ አድርጎ ብልጽግና ማሰብ አይቻልም መቼ የሚለውን ማሰብ ማስላት መምከር ይጠይቅ ይሆናል ብዙ መሞከር ብዙ አማራጭ ማየት ይኖርብን ይሆናል ነውና የባህር በር ጉዳይ ለእያንዳንዱ ዜጋ ለኢትዮጵያ ብልጽግና ለሚያስቡ ዜጋም ላልሆኑ ሰዎች ለቀጠናው ሰላም ለሚያስቡ ለጋራ እድገት ለሚያስቡ ማንኛውም መልካም እሳቤ ላላቸው ሰዎች ሁሉ ኢምፖርታንትና አንገብጋቢ ጉዳይ መሆኑን መገንዘብ በእጅጉ አስፈላጊ ይመስለኛል ኣብ ሃገር ግብጽ ምብጻሕ ዝገብር ዘሎ ላዕለዋይ ልኡኽ ኤርትራ ኣብታ ሃገር ዝገብሮ ዘሎ ርክባት ብምቕጻል ሎሚ ምስ ሚኒስተር መጓዓዝያ ሚኒስተር ኤሌክትሪሲቲን ተሓዳሲ ጸዓትን ሚኒስተር ሕርሻን መሬትን ከምኡውን ምስ ኣካየት ዝተፈላለያ ናይ ሕክምናን ካልእ ኩባንያታትን ዘተ ከም ዘካየደ ተገሊጹ እቲ ብሓላፊ ቆጠባዊ ጉዳያት ህግደፍ ሓጎስ ገብረ ህይወት ዝምራሕ ጉጅለ ልኡኽ ሚኒስተር ንግድን ኢንዱስትሪን ኤርትራ ነስረዲን ሳልሕ እውን ዘጠቓለለ ኮይኑ ምስ ግብፃውያን ሚኒስተራት ወጻኢ ወፍሪ ንግድን ኢንዱስትሪን መጓዓዝያ ጸዓትን ሕርሻን መሬትን ከምኡውን ሓለፍቲ ትካላት ባንክን መድሃኒትን ብምርኻብ ተዘራሪቦ ኣብቲ ምስ ሚኒስተር ወጻኢ ጉዳያት በድር ዓብደልዓጢ ዝተኻየደ ዘርብ እቲ ዓረባዊት ሃገር ንኤርትራ ዘለዋ ደገፍ ደጊማ ኣረጋጊጻላ ብደካ ዝውነቲ ናይ ኤርትራ ልኡኽ ኣብ ግብፂ ኣብ ጽንሓሉ መዓልታት ምስ ሚኒስተር መጓዓዝያ ጀነራል ካመል አልወዚር ሚኒስተር ተሓዳሲ ጸዓት ማሕሙድ እስማት ሚኒስተር ሕርሻን መሬትን ዓላእ ፋሩቅ ርክባት ክገብርን ከሎ ብዛዕባ ኣቐዲሞም ኣብ ዘካየድዎ ርክብ ንግዳዊ ምልውዋጥ ከም ዝተመያየጡ ተገሊጹ መንጎ ማሕበረሰብ ንግዲ ክልቲአን ሃገራት ዘሎ ምትእሳር ምዕባይ እውን ኣገዳሲ ምዃኑ ኣብቲ ዘተ ተገሊጹሎ ይኹን እምበር ብወገን ኤርትራ ምስ ትጉጀሎ ልኡኽ ዝኸዱ ወከልቲ ትካላት ብሕቲ ምንባሮም ኣይተፈልጠን ንግዳዊ ምልውዋጥ ክልቲአን ሃገራት ካብ 5 ሚልዮን ዶላር ዘይሓልፍ ምዃኑ ጸብጸባት የመልክቱ መሰረት መሩሕ ሓበሬታ መንግስቲ ግብፂ ፍርያት ግብፂ 10 ሚእታዊት ናይቲ ኤርትራ ካብ ወጻኢ ተእትዎ ከም ዝውክል ይገልጽ ቀንዲ ተሳታፍነት ግብፂ ኣብ ዕዳጋታት ኤርትራ ድማ ፍርያት ፋርማሲ ምዃኑ እቲ ሓበሬታ ይጠቀስ ብጀካ ዝውነቲ ናይ ኤርትራ ልኡኽ ምስ ሚኒስተር ንግዲ ኻልድ ሓሽምን ምስ ሓለፍቲ ማእከላይ ሃገራዊ ባንኪ ግብፅን ከም ዝተራኸቡ እውን ተሓቢሩሎ ነቲ ርክብ ኣመልኪቱ ድማ ሚኒስትር ንግዲ ግብፂ ኣውፂኡ ኣብ ዘሎ ሓበሬታ ሓበራዊ ቤት ምኽሪ ንግዲ ንምቋም ከም ዝተላዘቡ ዝጠቅስ ኮይኑ ውጥንን
ስትራቴጅን ኣመውፃን ኤርትራ ግብጽ ክደግፋ ኣብ ዝተፈላለየ ጽላታት ወፍሪ ክትገብርን ድሌት ከም ዘለዩ እቲ ወፂ ዘሎ መግለጽ ዘመልክት ሓላፊ ቆጠባዊ ጉዳያት ህግደፍ ሓጎስ ገብሪ ህይወት ብወገኑ ግብጽ ከም ሓንቲ ካብ ስትራቴጂካውያን መሻርክቲ ኤርትራ መጠን ኤርትራ ምስ ግብጽ ዘለዋ ምትሕግጋዝ ክዓቢ ከም እትደሊ ተዛሪቦ ብቐጥታ ይኹን ብተዘዋዋሪ ኣብ ጎኒ ትግራይ ደው ዝበሉ እንመን እዮም ኣብ ከባቢና ኣብ ውሽጥናን ካብ መንግስታት ብዓብዪ መንግስቲ ኤርትራ ኣሎ ናይ ሱዳን መንግስቲ ወይ ከዓ አልቡርሃን ዝመርሖ ናይ ግብጽ መንግስቲ ናይ ጅቡቲ መንግስቲ ናይ ስዑድያ መንግስቲ መንግስቲ ሊብያ መንግስቲ ሶማሊያ ናይ ኳታር መንግስቲ እዞም ብመንግስታት ደረጃ እዚኣቶም ብቐጥታን ተዘዋዋርን ኣብ ጎኒ ትግራይ ኣለዉ ትማል ትግራይ በይና ነይራ እዚ ክስምረሉ ኣለዎ ዓመፅቲ ክንመን ኣለዎ ጎንና ዓመፅቲ ሓደ አልሸባብ እዩ ካሊእ ተቃዋምቲ ደቡብ ሱዳን ናይ ደቡብ ሱዳን ተቃዋምቲ ኣሰላልፎም ምስ ትግራይ እዩ ቀጥታ ዲ ብተዘዋዋሪ ካሊእ ዘረባ እዩ ዓንተ ወስሚሮ ኣለየ ተቃዋምቲ ደቡብ ሱዳን ኣሰላልፎም ምስ ትግራይ እዩ ካብኡ ከዓ ናይ የመን ሑቲ ብቐጥታ ይኹን ተዘዋዋሪ ኣሰላልፎም ምስ ትግራይ እዩ ኣብ ኢትዮጵያ ዘለዉ ምስ ብልጽግና ዝነበረ ፋኖ ምሳና እዩ ናይ ኦሮሞ ነፃነት ግንባር ወይ ከዓ ኦላ ዝበሃል ኣሰላልፎ ምስ ትግራይ እዩ ናይ ኦጋዴን ነፃነት ግንባር ኦንኤልኤፍ ዝበሃል እውን ምስ ትግራይ እዩ ካብ ናይ ኢትዮጵያ ዓመፅቲ እየ ዝብል ዘለኹ ካልኦት እውን ካልኦት ኣብ ጋምቤላ ኣለዉ ኣብ ዓፋር ኣለዉ ኣብ ዓፋር እውን እኒው ናይ ዓፋር ዲሞክራሲያዊ ፓርቲ እውን ምስ ሰራዊቶም ማለት እዩ ኣብ ካልኦት እውን ኣለዉ ስለዚ ኣብ ከባቢና ብልጽግና ዝተኸበበ ስርዓት እዩ ኣብ ማእኸላይ ምብራቕ ዘለዉ ሓገዝቱ ኤሚሬትስን እስራኤልን ከዓ ቀርኖም ተሰቢሩ ዘየመሓድርዎ ውግእ ወሊዖም ኣብ ፀገም ኣለዉ ዝብል ከስምረሉ ዘሊ ምስ ብልጽግና ዘሎ መን እዩ ሓደ ናይ ቻድ መንግስቲ እዩ ብመንግስቲ ደረጃ ናይ ቻድ መንግስቲ ምስ ብልጽግና እዩ ናይ ኤሚሬትስ መንግስቲ ናይ እስራኤል መንግስቲ መንግስቲ ደቡብ ሱዳን መንግስቲ የመን ዋላ ፓራላይዝ ዝኾነ መንግስቲ ይኹን ማለት እዩ መንግስቲ የመን ምስ መንግስቲ ኢትዮጵያ እዩ ኩሉ ሰብ ክፈልጦ ስለ ዘለዎ እዩ ተራ ጉዳይ ኮና ንርኢ ዘለና ስለ ዝምልከተና ንህልውናና ስለ ዘገድሰና ናይ ኬንያ መንግስቲ እውን ዋላ ፓሲፍ ይኹን ኣሰላልፋኡ ዋላ ኣክቲቭ ይኹን ምስ ብልጽግና እዩ ካብ ተቃወምቲ እንመን እዮም ዘለዉ ምስ ብልጽግና ተቃወምቲ ሊብያ ቶም ናብ ኢትዮጵያ ናብ ቻድን ዘመሓላልፉ ዘለዎ ማለት እዩ ንአርኤስኤፍ ተቃወምቲ ሶማሊያ ማለት እውን ጁባላንድ ፑንትላንድ ሶማሊላንድ እዚኣቶም ምስ ብልጽግና እዮም እዞም ተቃወምቲ እዚኣቶም ካብኡ ናይ ሱዳን አርኤስኤፍ ወይ ከዓ ወሃቢ ቅልጡፍ ድጋፍ ዝበሃል ማለት እዩ እዚኦም እዮም ናይ ብልጽግና ስለዚ ብልጽግና ተነፀለ ስርዓት እዩ ንብል ዘለና ብዘይ ምክንያት ኣይኮነን ካብኡ ናይ ትርኪ ጉዳይ ከም ትፈልጥዎ ማእኸል ሰፋሪትያ ናይ ዕዋላ ፀወታ እያ ትፃወት ሕዚ ግን ናይ ህልውና ሓደጋ ድሕሪ ኢራን ሕፂት ስለ ዝኾነት ሰልፋ ትንፅረላ ማለት እዩ ንመን ተወጣውጥ ከም ዘላ ትርእይዋ ኣለኹም ብድምሩ ብልጽግና ተነፂሉ ከምዚ ኢሉ ሰማይ ደግፊ ዝሓድር ዘሎ ስርዓት እዩ ጉራ ኣይኮነን እዚ ስለዚ እቲ ምስላ ኣብ ኩሉ ይኣትሎ ማለት እዩ ናብ ብልዒ ክንሓልፍ ብጀርመን ናይ ክእላን እየ ሰሚዐ እየ ዓሻ ሰብ መቃብሩ ብኣፉ ይኹዕት ትበሃል ብኣፉ ንቡር ክኳዕ ዝግብኦ ብኣፍራዛ ብገለ ክስኳዓት ዓሻ ሰብ መቃብሩ ብኣፉ ይኹዕት ድሕር ስእልካ ትበልዕ ኮይንካ ኣብዚ በፅሕ ትኸብዲ መወዳእቱ ከዓ ካሊእ ምፅእ ስለዚ ምዕቃን ኣሎ ማለት እዩ እዚ ትምህርቲ እዩ ሓካይም ካሎም ነዚ ይድግፍዎ ኣለዉ ናይ ጀርመን ተረፈና ካብ ጀርመን ዘይንሰንፍ ኢና ነትና ኣለና ዓማፅ እኽልን ዓማፅ ንጉስን ድቃስ ይብላ ሓድር ትበልዕ ኣብ ከምኡ ተሓድር ሽዑ ዘይሕወንካ ትበፅሕ መቸም እቲ ምስላ ምቁር ስለ ዝኾነ ዘይምስል ዓለም የለን ክበሃል ካል በብናቱ ኣብ ሙሉ ዓለም ግድን እዩ ሰብሲ ኣብ ኩሉ ዓለም ሰብ ስለ ዝኾነ ሓዘን ኣሎ መርዓ ኣሎ ሞት ኣሎ ፍቕሪ ኣሎ ኩሉ ስለ ዘሎ ዳርጋ ዘይምስል ዓለም የለን ናብ ቻይና ካ ክሓልፍ ሓቂ ትዛረብ እሞ ህደም ይብሉ እወ ከባድ እያ ሓቂ ትዛረብ እሞ ህደም ናትና ክንመልሳ ናባኻ ክንምልሳ ሓቂ ጥርሽካ ኣይንገርን ኦም ክሳዕ ጫፉ ኣይትገርን ምትጋር ምድያብ እዩ ኦም ስሳታ ጫፋ ኣይትውፃእን እያ ናብ ሓዳር ንክምለስ ምስ ሰበይቱ ዝዓረቕዎ
فتيتهم كم زبلعوه هو أنتوا جزات صبي لنا يري نحر عريقهم مخان نحر مسوي تغرقهم مخان كالين نجاريو نبها قرر لهم اللس نرستي فلتوهم يواجه على أنستي مساوون الجوب كبلا جزاها عنيها ندامن تعقل قرات كاشتكا ندامن توكل بهال هو نحر قرات يبلكا يلن مقبرون يبلكا نفراد لهم اللس نبي فرد رقاتو كبد دانيا زفتيتا قال لهم شماتيتا بهال هو أبا زلا المخلص صدق حراي قال مسألة جيبا الناس حقوا يفردوا جهنم مسات كوردو بهال فرد خبيديو فرد النين دحري لقا قليل نجار يكونن تفرارسي كقتل يخيل كأسر يخيل كله بيديو سلزي أب لمدنا فرادو عرقوهم ولا حجون صبغ يناي أسرار حبيت فردي رخبوهم شو ما قل لي زبال أي تفردنا تفردي سيفيا أي تطعمني زبال مساون مثل اللي حسب دلاوي دانيان قصة مزعنيان يطفئ بهال بحدد لنا سلازي خلتيهم دوي لما لو بزكى لك بقبو كتفردهم لك أباي تموكل أيا أبرهان تموكل أيا أبكاري تموكل يو تهكل يكون نحدو زي مقبار صغيرة من حسب خينا ممكن نحنا بيرو سلام تانا له بسيرة أين خو هنجبر زحسب زلوا نحنا قداي خنكون يزحسب زلوا كذي أخجورنا نزحزو سوات كاني حيلتات من كل خلت جاي عززتي بيرو سلام تان حروا أخونا خل الله ويكع بقلتي نحنا عين حلوكم من يولنا عمرات خنوسن كالي عمرات خنوسن هنا عين عمرات نسوي شجريون عمرات خنوسن هنا هنا نهزن لي أنكرس لنا عبحر هزو إنا أنكرس لنا هزو حلونا خم لينا هزو خما يحلونا شو قليلي سلازي نحنا بماني مسؤولنا عطوق حيلي ناتقفترنا نحنا بيت ما أسرت خنقاتو كنقافع خنوارد خنقامال أيقبال عبد خيدانا أمانة بالعل قدفاين أبصو منزي انتاي حسب نيرو أبصو مقالة انتاي درب نيرو نحنا نفلتنا ما نسلز هناك أحصى كنقارسينا ولا أسرنا ولا أسر الناس بسرك قاسس حتى انتونس ريت نقبر نحنا كنقارسينا بك حزب تقاي سلامي يزحشو سكولنا قراوتي سبيشال خا مس إيرترا صمدو يوزر اليوم أبغيشني أنا العلامة هذه صريحنا لينا وتصيتاو إيو حزو كترحلي أو ذيك عنك في زبل زخوان يكون عينت كابات خدين يمسع خنقط وين زخوان يكون يزلك الله زخوان يكون كابات خدين يمسع خنقط مولي لا إلى كذا سلازي بطبيعته زقصرو نتكال بوليس زي وكل سبات أو حالة في الناس زلوا نعانا خاصرو زمكور انتهى اليوم كوم زلمور زقون انتهى اليوم قد كنقارسين كنقط كان مقطم كالي أوات أو سلازي كان مقطم فيت نفيت كان مقطم وصاي كالي أمارات سلازي لنا حزبنا حيدنا خنقط وهم حزبنا خنفط أمينا of course بساتلايت بتورات بصحفات بردياتات معخن كنا سارق وينا عبلع لنا زدن زلا زفحس زلا جمد تفكر كم ريكا حزب خفلت خلله نحن سي أجا أزاينا هي تهم كانت حفر نحن جزينا أيقوننا عندنا أنا تمس حفيش أيقوننا اسمعني أفتي قدلتات أفتي ناس حفتي كل شيء ذنبو بنا أي حد شيء نقدر أيقونن جز أمسيها أجازين كتب لنا يخلني هذا كان نحن إيرتاوينا إيرتاو مع شوت إيرتاو زبل مع شوت بزيد علينا الله حكي زمري زت سجل خوني يوصل لك على خوني يوصل أبوي دم صوب لك على أبوتاتنا دم صو الصحاتكم أسدت مخان مسابيكم لك على زميركم مخان أبيكم دريفكم مخان مسابيكم تواسيكم مخان مسابيكم تم صو اللو تيله حزن إننا أنا نايتود بيكون كل كان جن أيترد كان كويس معهم جز بحكي نحنا دا أيتطعمنا لون أمبري جز تنتهوي قنقناي سمنا ون أجازيان ينبه أجازيان مالت انتهي مالتيو قنقنا جز سلز خناي أيو حجيجن زي جز زي سبحله قنقا أبجزع عدو سدتنيا أبجزع عدو مساعتنيا كوينو أبيت كريستيان ترح توسينو يركب أرلو